ኣብ ውድድር ማራቶን ኦሎምፒክ ሪዮ ዲ ጀኔሮን ምስታፍ ሓያል ምድላዋት ከካይዱ ዝፅንሑ ኤርትራውያን ኣትሌታትን ምድላዋቶም ኣፃፊፎም ነቲ ውድድር ድልዋት ከም ዘለዉ ጋዜጠኛና ክብራብ ተስፋ ሚካኤል ካብቲ ቦታ ገሊፆም። ኣብ ቤጂንግ ቻይና ብዝተኸድ ናይ ዓለም ናይ ኣትለቲክስ ሻምፒዮና ተሸላሚ ወርቂ መዳልያ ክኸውን ዝኽኣለ ኣትለት ግርማይ ገብረ ስላሰም ብዛዕባ እዚ ፅባሕ ሰንበት ዝካየድ ውድድር ኣብዝሃብ መግለፂ ኩልንትና ምድላዋት ከም ዝተፃፈፈን ተሪፉ ኣብ ዘሎ መዓልታት ፎኪስ ልምምዳት ምክያድ ንውድድር ምቕራብ ጥራይ ምዃን ገሊፁ። ኩሉ ኣትለት ናብ ብራዚል ከዕ ወጣን ቅድ ይመፅዩ ንኹሉ እቲ ኣብ ውድድር ዘጋጥም መሰናክልን ኩነታት ኣየርን ተፃዊሩ ዝዕወድ ድማ ሓቢርና ክንርኢ ኢና። እቲ ውድድር ግን ኣዝዩ ሓያል ከም ዝኸውን ጥርጥር የብለይ ድሕር ምባል ክሳብ ሕጂ ኤርትራ ብታሪክ ውድድራት ኦሎምፒክ ኣብ 2004 ብመንገዲ ዘርእስና ተደሰ ጥራያ መዳልያ ረኪባ ዘላ ሎም ዓመት ካብ ካልኦት ኣትሌታት እውን ተፀቢና ነርና ኣይኮነን ሎም ትፃዕር ፅባሕ ትስዕር ባህር ናይ ስፖርት እዩ። ኣብዚ ናይ ሰንበት ናይ ማራቶን ውድድር ግን ገለ ሓድሽ ምዕራፍ ክንከፍት ተስፋ ይገብር ክብል ብርእሰ ተኣማነ ተዛሪቡ ኣሰልጣን ሃገረት ካንታ ኤርትራ ኣብ ዓውዲ ማራቶን ሊቪንግስቶን ኣብርሃም ብወገኖም ኩሎም ኣትሌታት ነዚ ውድድር ዝኸውን ምድላዋት ኣብ ኤርትራ ወዲኦም ከም ዝመፁ ድሕር ምግላፅ ኣብዘን ተሪፈን ዘለዋ መዓልታት ኣትሌታት ኣብ ዕረፍቲ ፍኹስ ዝበለ ልምዳትን ተፀሚዶም ከም ዘለዋ ረድዩ። ኣብዚ ዋን ዛብ ዓለም ኣለዉ ዝበሃሉ ናይ ማራቶን ኣትሌታት ነዚ ውድድር እዚ ብምባል ኣብ ሪዮ ዲ ጀኔሮ እዮም ዝርከቡ። እንትኾነ ግን ማራቶን ከም ካልኦት ዓይነት ውድድራት ኣይኮነን። ስም ዘይብሉ ኣትሌት ዓወት ከመዝግብ ዘሎ ተኽእሎ ልዑል እዩ። ስለዚ እቲ ውድድር ንኹሉ ማዕረግልካ ክትገልጾ ይከኣል እዩ። ጋንታረ እውን ኣቃሊልካ ዝረአዩ ኣትሌታት ኣይሓቆፈትን። ብመንፅር ኣብ ምድላዋት ዝረኣናዩ ኣትሌታትና ኣብ ፅቡቅ ቁመናት ዘለዉ ፅቡቅ ውፅኢት ከነመዝግብ ተስፋ ሓዲርና ኣለና። ድሕር ምባል ስለስትዮም ኣትሌታት ናይ ጋንታ ፀወታ ብምንፅብራቅ ታሪካዊ ውፅኢት ከመዝግቡ ድልዋት ኣለዉ ክብል ገሊፅዎም። ኣብዚ ውድድር እዚ ንኤርትራ ወኪሎም ዝወዳደሩ ዘለዉ ኣትሌታት ኣብዚ ውድድር እዚ ዘሳትፎም እኹል ናይ ግዜ መስፈርቲ ኣማሊኦም እዮም። ሻምፒዮን ኣትሌቲክስ ዓለም 2015 ግርማይ ገብረ ስላሰ ኣብ ወርሒ መያዝያ ናይዚ ዓመት እዚ ኣብ ለንደን ማራቶን ብዘመዝግቦ 02/07/46 ግዜ እዩ ተሳታፊ ውድድራት ኦሎምፒክ ክኸውን ክኢሉ ዘሎ። ኣማኒኤል መስል ብወገኑ ዝሓለፈ ዓመት ኣብ ወርሒ መያዝያ ብፖላንድ ከተማ ማርሳው ናይ 02/08/17 እዩ ኣመዝጊቡ። ንኤርትራ ብከም ኦሎምፒክ ዝኣመስለ ኣብ መድረክ ንፈለማ እዋን ዝወከለ ኣትሌት ተወልደ እስቲፋኖስ ዝሓለፈ ዓመት ኣብ ወርሒ ጥቅምቲ ኣብ ጀርመን ከተማ ፍራንክፈርት ብዘመዝግቡ ናይ ግዜ 02/09/16 ግዜ ተሳታፊ ኦሎምፒክ 2016 ክኾን ክኢሉ ዘሎም። እዞም ሰለስተ ኣትሌታት ኣመዝጊቦሞ ዘለዉ ናይ ግዜ መዐቀኒ ኣብ ማእከላይ ደረጃ ዝስራዕ ኮይኑ ከም ኦሎምፒክን ዓለማዊ ሻምፒዮንን ዝኣመስሉ ውድድራት ናይ ግዜ ኣቀላጠፍቲ ስለዘይብሎም ኩሎም ኣትሌታት ማዕረ ናይ ምዕዋት ተኽእሎ ከም ዘለዎም እዩ ዝትንተን። ኣብዚ ውድድር እዚ ደሚቖም ክረኣዩ ልዑል ትፅቢት ተገይሩሎም ካብ ዘለዉ ኣትሌታት ብቐዳምነት ዝጥቀስ ኬንያዊ ኤልሁድ ኪፕቾጌ እዩ። ካብ 2014 ክሳብ ዘዋን እዚ ልዕሊ ካልኦት ኣትሌታት ኣብ ሓሙሽተ ዓበይቲ ናይ ማራቶን ውድድራት ምዕዋት ስሙ ኣብሪኹ ዘሎ ኣትሌት እዩ። ኣብ ወርሒ ሚያዝያ ናይዚ ዓመት እዚ ንለንደን ማራቶን 02/03/05 ኣብ ዝዛዘመሉ ኣጋጣሚ ክብረ ወሰን ካብ ብምስባር ንስክላጅ ተዓንቂፉ። ካልእ ኬንያዊ ስላኒ ቢወት እውን ኣብ ማራቶን ሪዮ ክደምቁ ትፅቢት ካብ ዝግበርሎም ኣትሌታት እዩ። እዚ ኣትለት እዚ ንኪፕቾገ ተኸቲሉ ኣብ ማራቶን ለንደን ናይዚ ዓመት እዚ ካልኣይ ደረጃ ሒዙ ዝነበረ እዩ። ኣብዚ ውድድር እዚ ኣብ ለንደን ኦሎምፒክ ናይ 2014 ተዓወት ዝነበረ ኪፕሮቺት ሎሚ እውን ንሃገረት ጋንታ ዩጋንዳ ወኪሉ ክወዳደር እዩ። እዚ ኣብ ዓበይቲ ኣገራዊ መድረካት ዓወት ናይ ምምዛዕ ተመክሮ ዘጥረየ ኣትለት ልዕሊ ከምቶም ኬንያውያን ተፈርሐ ኣትለት ኮይኑሎም። ኣብዚ ናይ ሰንበት ውድድር ኩነታት ኣየር ልዕሊ 25 ሴንቲግሬድ፣ ፀቕጢ ኣየር ድማ ካብ 65 ክሳብ 70 ሚታዊት ክኸውን ገምጋም ኩነታት ኣየር ስለዘሎ እቲ ውድድር ኣመና ፈታኒ ክኸውን ምዃኑ ብኣግኡ ተገሚትሎም።